ኣምባሳደር ኤርትራ ኣብ ጃፓን ኣቶ እስቲፋኖስ ኣፈወርቂ ዝተመርሐን ኣምባሳደር ኤርትራ ኣብ ሪፓብሊክ ደቡብ ኣፍሪቃን ሃገራት ደቡባዊ ኣፍሪቃን ኣቶ ሳልሕ ዑመር ዝርከቦን ልኡኽ ኤርትራ ካብ 23 ክሳብ 25 ነሓሰ ኣብ ማፑቶ ሞዛምቢክ ኣብ ዝተቓንዐ ዋዕላ ብቲካድ ዝፍለጥ ኣህጉራዊ ምትሕግጋዝ ጃፓንን ኣፍሪቃን ንልምዓት ተሳቲፉ። ኣብቲ ብሚኒስተር ጉዳያት ወጻኢ ጃፓን ሚስተር ታሮ ኮኖ ዝተኸፍተ ዋዕላ፣ ፕሬዚደንት ሞዛምቢክ ፊሊፕ ጃሲንቶ ኒዮሲን ሚኒስተር ጉዳያት ወጻኢ እታ ሃገር ኦልደሚሮ ጁልዮ ባሎይን ንኣገዳስነት ልምዓታዊ ምትሕግጋዝ ጃፓንን ኣፍሪቃን ዝምልከት መደረታት ኣቕሪቦም። ኣምባሳደር እስቲፋኖስ ኣፈወርቂ ድማ ኣብ 24 ነሓሰ ብደረጃ ሚኒስተራት ኣብ ዝተኻየደ ርክብ ወግዓዊ መልእኽቲ ኤርትራ ኣቕሪቡ። ዕላማ ናይዚ ንሰለስተ መዓልታት ዝተኻየደ ዋዕላ፣ ብቐንዱ ገስጋስ ናይቲ ኣብ 2016 ኣብ ናይሮቢ ኬንያ ዝተኻየደ ተመሳሳሊ ዋዕላ ዝተዘተየሎም ዛዕባታት ምግምጋምን ነቲ ዝምድና ኣብ ዘደንፍዑ ጉዳያት ምዝታይን እዩ ነይሩ። ኣህጉራዊ ምትሕግጋዝ ጃፓንን ኣፍሪቃን ንልምዓት፣ ቅርጻዊ ቁጠባዊ ምስግጋር ብመንገዲ ቁጠባዊ ብዙሕነትን ኢንዱስትርያውን ናይ ጥዕና ስርዓት ብምሕያል፣ ዓይነት ህይወት ምምሕያሽ፣ ማሕበራዊ ርግኣት ብምርግጋጽ ንሓባራዊ ብልጽግና ምስራሕ ኣብ ዝብሉ ሰለስተ ኣዕኑድ ዝተሰረተ ናይ ልምዓት መደባት ንምትግባር ዝዓለመ እዩ። ኣብ ሆስፒታል ከረን ዘጋጥም ዘሎ ጸገም ንምፍታሕ ንመወለዳን ዘገልግል ዘበናዊ ህንጻ ይስራሕ ኣሎ። ወኪል ኤሪና ተስፋ ሚካኤል ገብረየስ ንዘዳለዎ ጸብጻብ ሸዊት ገብረ ብርሃን ከተቕርቦ እያ። ኣብ ቀጽሪ ሆስፒታል ከረን ንመወለዳን ናጽላታትን ህጻናትን ዘገልግል ዘመናዊ ህንጻ ብልዕሊ 50 ሚልዮን ናቕፋ ይስራሕ ኣሎ። እቲ ብኩባንያ ህንጻ ባድመ ዝስራሕ ዘሎ ህንጻ ኣብ 3000 ትርብዒት ሜትሮ ዝተደኮነ ኮይኑ፣ ድሮ 70 ሚእታዊት ህንጻዊ ስርሓቱ ተዓሚሙ፣ ኣብ ደረጃ ምግጥጣም መሳኹትን ማዕጹን ከም ዝበጽሐን፣ ኣብ ቀዳማይ ርብዒ 2018 ምሉእ ብምሉእ ተዛዚሙ ንኣገልግሎት ድሉው ከም ዝኸውን ነቲ ስራሕ ዝመርሕ ዘሎ ኢንጂነር ገዛኢ ነጋሲ ኣፍሊጡ። እዚ ናቱ ስፍሓት ክንሪኦ እንተኾይንና ኣብ ከባቢ 3000 ትርብዒት ሜትር ተደኪኑ ይርከብ ማለት እዩ። እቲ ፕሮጀክት ኮስት ወይ ከዓ ናይቲ ዋጋ ናይቲ ፕሮጀክት ከዓ ከባቢ 50 ሚልዮን ናቕፋ ኣቢሉ ይበፅሕ ማለት እዩ። እዚኦም ዘይተዓመሙ ስራሓት ዘለዉና ክሳብ ሕጂ እቶም ዝወሓዱ እዮም ተሪፎም ዘለዉ። በቲ ግምት ናይ ገንዘባዊ ዓቕሚ ክትሪኦ ከለኻ ሕጂ ከባቢ 29 ፐርሰንት ተሪፉና ኣሎ ማለት እዩ። እዚ ሓድሽ ህንጻ ነቲ ኣብ ሆስፒታል ከረን ዘጋጥም ዘሎ ጸገማት ከወግድ ትጽቢት ከም ዝግበረሉ ዝሓበረ ሜዲካል ዳይሬክተር ሆስፒታል ከረን ዶክተር ያፌት ሃይለ ሚካኤል ብወገኑ፣ ሆስፒታል ከረን ንመላእ ዞባ ዓንሰባን ገለ ክፋል ዞባታት ጋሽ ባርካን ሰሜናዊ ቀይሕ ባሕርን ንዝመጹ ተገልገልቲ ስለ ዘእንግድ ጽበት ከም ዝነበሮ ብምብራህ፣ እቲ ዝስራሕ ዘሎ ህንጻን ዝዋደደሉ መሳርሒታትን ነቲ ጸገም ከም ዘፋኽሶ ጽኑዕ እምነቱ ገሊጹ። እቲ ዝስራሕ ዘሎ ሆስፒታል ማለት እዩ፣ እኹል ናይ ናጽላታት መደቀሲ ኣለዎ። እቶም ኣብ ሆስፒታል ዝተወልዱ ዝድቅስሉ፣ ከምኡ ድማ እቶም ኣብ ሆም ዝተወልዱ ወይ ኣብ ገዛ ዝተወልዱ በበይኖም ክድቅሱ ስለ ዘለዎም በበይኑ ክፍልታት ኣለዎም ማለት እዩ። ምስ እዚ ተኣሳሲሩ ዝኸይድ ነተን ኣዴታት ናይ ናጽላታት እዚኣተን እውን ኣገልግሎት ክህባ ስለ ዘለወን፣ መእለዪ ቦታ እውን ክህልወን ስለ ዘለዎ፣ ንዓተን እውን ብፍሉይ ዝተዳለወ ክፍልታት ኣለወን ማለት እዩ። ኣብቲ ናይ መወለዳን ክፍሊ ምስ እንመጽእ፣ ብምሉኡ እቲ ናይ መወለዳን ክፍሊ ናብኡ ክመሓላለፍ ብምሉኡ ኣብ ሓደ ተጠቓሊሉ ኣሎ ማለት እዩ። ሓንቲ ኣደ ብዝኾነ ምኽንያት ንሆስፒታል መጺኣ ትረኣየሉ ማለት እዩ። ማዕረ ማዕሪኡ እውን ኣገልግሎት ኦልትራሳውንድ ትረኽበሉ ሩም እውን ኣለና። ስለዚ እዚ ኩሉ ንዛረበሉ ዘለና ኣብ ሓደ ተጠቓሊሉ ይስራሕ ኣሎ ማለት እዩ። ስለዚ ነቲ ኩሉ ቅድሚ ሕጂ ዝገጥመና ዝነበረ ሽግራት ምሉእ ብምሉእ ክፈትሕ ተስፋ ንገብር ማለት እዩ። ሃማደኤ ጨንፈር ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባ ናቕፋ ብማሕበር ተጠርኒፈን ኣብ ልምዓት ጀራዲን ንዝነጥፋ ደቂ ኣንስትዮ ናይ ሞተረ ማይ ሓገዝ ገይሩ። ኣብቲ ናይ ምርኽኻብ ስነ ስርዓት ሓላፊ እቲ ጨንፈር ወይዘሮ ጀምዓ ራኪ ኣብ ዘስምዓቶ ቃል፣ እቲ ሓገዝ መቐጸልታ ናይቲ መነባብሮ ደቂ ኣንስትዮ ንምምሕያሽ ብሓፈሻ፣ ኣብ ልምዓት ጀራዲን ንዝተዋፈራ ንምትብባዕ ድማ ብፍላይ ዝካየድ ዘሎ ጻዕሪ ከም ዝኾነ ጠቒሳ፣ ብዝረኽብኦ ሓገዝ ከባቢኤን ኣብነት ውፉይ ስራሕ ከም ዝኾና ጽኑዕ እምነታ ገሊጻ። እቲ ዝተገብረለን ሓገዝ ዕለታዊ ንጥፈታተን ብኣድማዕነት ንኸካይዳን ዓጸፋ ንኽሰርሓን ከም ዝድርኸን ዝገለጻ እተን ኣልማዕቲ፣ ማሕበር ጀሚርወን ዘሎ ሓገዝ ናይ ምብርካት መደባት ብዝለዓለ ክቕጽሎ ተላብየን። ኣመሓዳሪ ንኡስ ዞባ ናቕፋ ኣቶ እድሪስ ዓሊ ሽከር ብግድኡ፣ ኣብ ልምዓት ጀራዲን ተዋፊረን ዘለዋ ደቂ ኣንስትዮ ኪኖ ማሕበር ቁጠባዊ ህይወተን ንምምሕያሽ ዝገብርኦ ዘለዋ ጻዕሪ ኣብቲ ከባቢ ኣብነት ብምዃን ንኻልኦት ክጸልዋ ክኢለን ምህላወን ብምሕባር፣ ዝተገብረለን ናይ ሞተር ሓገዝ ንጻዕርታተን ዘደንፍዕ ከም ዝኸውን ገሊጹ። እዚ ከምዚ ኢሉ እንከሎ ኣብ ንኡስ ዞባ ኣፍዓበት ብማሕበር ተጠርኒፈን ኣብ ልምዓት ጀራዲን ንዝነጥፋ ዘለዋ ደቂ ኣንስትዮ ተመሳሳሊ ናይ ሞተረ ማይ ሓገዝ ከም እተገብረለን ወኪል ኤሪና ሓቢሩ። ኣብ ንኡስ ዞባ እምኒ ሓይሊ ኣብ ተጠቃምነት ትካላት ጥዕናን ትምህርትን ዘተኮረ ኣስተምህሮ ተዋሂቡ። ኣብቲ ንኡስ ዞባ ዝነጥፋ ኣሕለፍቲ ትካላት ጥዕናን ትምህርትን ህዝቢ ነተን ኣብ ቀረብኡ ተዋዲዱ ዘሎ ኣገልግሎታት ትምህርትን ጥዕናን ከምቲ ዝድለ ይጥቀመሉ ስለ ዘየለ ዝካየድ ጎስጓሳት ክሕይል ጸዊዖም። ነፍሰ ጾራት ናብ ትካላት ጥዕና እናተመላለሳ ኩነታተን ዘይምክትታለን ላምስያ ብግቡእ ዘይምጥቃምን ኣብ መዳይ ትምህርቲ ድማ ምቁራጽን ዘይምክትታል ወለድን ካብቶም ርኡያት ጸገማት ከም ዝኾነ ተገሊጹ። ተሳተፍቲ ኣብ ዝሃብዎ ርእይቶ፣ እቲ ርክብ ነቲ ጸገማት ኣብ ምልላይን ምእራምን ጠቓሚ ሓሳብ ከም እተረኽቦ ብምግላጽ፣ ጽሬት ኣከባቢ ንምርግጋጽ ካብኦም ዝሕተት ከማልኡ ድሉዋት ከም ዘለዉ ኣረጋጊጾም። ኣብ ንኡስ ዞባ እምኒ ሓይሊ ካብ ቅድመ ትምህርቲ ክሳብ ካልኣይ ደረጃ ዘምህራ 42 ኣብያተ ትምህርቲ ከምኡውን ሰለስተ ትካላት ጥዕና ኣብ ንጡፍ ኣገልግሎት ይርከባ። ኣብ በዳ ንኡስ ዞባ ገልዓሎ፣ መንሽብ ንኡስ ዞባ ሽዕብን ድርፎ ንኡስ ዞባ ኣኽርያን ኣብ ዝሓለፈ ቅንያት ዝወቕዐ ዝናብ ኣብ ሕርሻ ጥሪትን ንዋትን ጉድኣት ኣውሪዱ። ብመሰረት ሓበሬታ ወኪላት ኤሪና፣ ብሩባ ራጋሊ ዝወረደ ሓያል ውሕጅ ኣብ ልዕሊ 474 ሄክታር ለሚዑ ዝነበረ ሕርሻ ክድምሰስ እንከሎ፣ ኣብ ዓግማት ትሕተ ቅርጽን መስኖን መከፋፈሊ ማይን ከቢድ ጉድኣት ኣውሪዱ። በቲ ውሕጅ ባዳ ኣብ ሰለስተ ደሴታት ተመቓቒላ እኳ እንተላ፣ ዛጊት ኣብ ሰብ ዝወረደ ሓደጋ ግን ከም ዘየለ ተፈሊጡ ኣሎ። ካብቲ ዞባ ከይወጻእና፣ ኣብ መንሽብ ማእከል ምምሕዳር ንኡስ ዞባ ሽዕብ ብ27 ነሓሰ ኣብ ሰዓታት ድሕሪ ቀትሪ ብዝተኸስተ ሓያል ህቦብላ፣ ኣብ ቤት ትምህርቲ፣ ኣባይትን መስመራት መራኸቢታትን ዕንወት ከም ዝወረደ ካብቲ ቦታ ዝበጽሓና ሓበሬታ ገሊጹ። በቲ ህቦብላ ዚንጎታት መባእታ ቤት ትምህርቲ ምሉእ ብምሉእ ክቕንጠጥ እንከሎ፣ ክልተ ኣባይቲ ከም ዝዓነወ ተፈሊጡ። ብዘይካዚ ኣብቲ ከባቢ ዝተተኽለ ታወር ተንቀሳቓሲ ቴሌፎን ስለ ዝተበላሸወ፣ ርክብ ተንቀሳቓሲ ቴሌፎን ንግዚኡ ከም ዝተቋረጸ እቲ ሓበሬታ የነጽር። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ማእከል፣ ንኡስ ዞባ ኣኽርያ፣ ምምሕዳር ከባቢ ድርፎ ዝሃረመ ብርቱዕ ዝናብ ኣብ ንብረትን ጥሪትን ጉድኣት ኣውሪዱ። ካብ ምምሕዳር እቲ ንኡስ ዞባ ብመሰረት ዝተረኽበ ሓበሬታ፣ ዒላታትን ሞተረታት ማይን ብውሕጅ ክድፈን እንከሎ፣ ሰለስተ ኣባይቲ ፈሪሱ፣ ኣስታት 6 ሄክታር ሕርሻ ተደምሲሱ፣ 23 ጥሪት ብውሕጅ ተወሲደን፣ ልዕሊ 40 ኣግራብ ድማ በሪሱ። ክትከታተልዎ ዝጸናሕኩም ዜናታት ውሽጢ ሃገር ነይሩ። ንኣህጉራዊ ዜናታት ድሕሪ ዝሓጸር መሰጋገሪት። ኤውሮጳዊ ሕብረት ንኒጀርን ጫድን ዋሕዚ ዘይሕጋውያን ስደተኛታት ንምግታእ ዝሕግዝ ደገፍ ክገብር ተሰማሚዑ። እቲ ሕብረት ኣብዚ ስምምዕ እዚ ዝበጽሐ ብ28 ነሓሰ ምስ መራሕቲ ናይተን ሃገራት ኣብ ከተማ ፓሪስ ኣብ ዘካየዶ ርክብ እዩ። ዝርዝር ናይቲ ሓገዝ ዛጊት እኳ እንተዘይተነጸረ፣ ዘይሕጋውያን ስደተኛታት ንምግታእ እቲ ሕብረት ኣቐዲሙ ካብ ዝወጠኖም መደባት ዝሓሸ ምዃኑ ተሓቢሩ ኣሎ። ኤውሮጳዊ ሕብረት ነዚ ስጉምቲ ክወስድ ዝተገደደ፣ ዋሕዚ ናይቶም ካብ ሃገራት ምዕራብ ኣፍሪቃ ናብታ ኣህጉር ዝሰግሩ ዘይሕጋውያን ስደተኛታት እናዛየደ ከም ዝመጸ፣ ከም ሳዕቤኑ ድማ ቁጠባውን ጸጥታውን ጸገማት ከም ዘጋጠሞ ኣብ ዘቃልሓሉ ዘሎ እዋን እዩ። እቲ ተርእዮ ክኽሰት ተራ ከም እተጻወታ ዝግለጻ ሃገራት ኤውሮጳ፣ ኣብዚ እዋንዚ ግዳይ ናይቲ ዝፈጥሮ ጸገም ይኾና ምህላወን ክግለጽ ጸኒሑ እዩ። ኣሜሪካ ኣብ 29 ነሓሰ ኣብ ሶርያዊት ከተማ ራቓ ኣብ ዘካየደቶ ደብዳብ ብውሕዱ 15 ሰላማውያን ሰባት ከም እተቐትሉ ተቓሊሑ። በዚ ሓድሽ ደብዳብ ዓሰርተታት ከም ዝቖሰሉ ዝሓበሩ ሰብ መዚ ሶርያ፣ ከቢድ ንዋታዊ ክሳራ ከም ዝሰዓበ ኣረዲኦም። ብመሰረት ጸብጻባት፣ ኣሜሪካ ካብ ዝሓለፈ ወርሒ ሰነ ኣብ ከተማ ራቓ ኣብ እተካይዶ ዘላ ደብዳብ፣ ልዕሊ 800 ሰላማውያን ሰባት ተቐቲሎም። እቲ ዝካየድ ዘሎ ደብዳብ ካብ መንግስቲ ሶርያ ይኹን ውድብ ሕቡራት ሃገራት ፍቓድ ከም ዘይረኸበ ዝገለጹ ተዓዘብቲ፣ ንቅልውላው ሶርያ የጋድዶ ከም ዘሎ ሓቢሮም። መንግስቲ ግብጺ መጠን ወሊድ ንምቁጽጻር ኣብ ምብራኽ ንቕሓት ሕብረተሰብ ዘተኮረ ሰፊሕ ዘመተ ከካይድ ምዃኑ ገሊጹ። እቲ መንግስቲ ነዚ ዝሕብር ዘሎ ቅልጡፍ ዕቤት ዘርኢ ዘሎ ቁጽሪ ህዝቢ ቁጠባዊ ጸገማት ይፈጥር ከም ዘሎ ብምሕባር እዩ። ሚኒስትሪ ጥዕና ግብጺ ነቲ ውጥን ክውን ንምግባር ብርክት ዝበላ ክሊኒካት ብምኽፋት ልዕሊ 12,000 ክኢላታት ጥዕና ናብ ገጠራት ኣዋፊሩ ከም ዘሎ ኣፍሊጡ። ኣብዚ እዋን እዚ ብዝሒ ህዝቢ ግብጺ 93 ሚልዮን በጺሑ ከም ዘሎ ዘመልከቱ ጸብጻባት፣ ኣብ መጠን ወሊድ ምቁጽጻር እንተዘይተገይሩ ኣብ 2030 ናብ 128 ሚልዮን ክብ ክብል ከም ዝኽእል ተኣሚቱ። እቲ ናይ ምቁጽጻር መደብ ምስ ዝሰምር ኣብ ቁጠባ እታ ሃገር ናይ ልዕሊ 10 ቢልዮን ዶላር ክድሕን ከም ዝኽእል ክኢላታት ቁጠባ ይሕብሩ። ኣብታ ሃገር ኣብ 2016 ጥራይ 2.6 ሚልዮን ሓደስቲ ቆልዑ ከም እተወልዱ ጸብጻባት ጥዕና ይጠቕሱ። ኣብ ምዕራብ ኣፍሪቃዊት ሃገር ኒጀር ኣብዚ ቅንያት ዝወቅዕ ዘሎ ብርቱዕ ዝናብ ብዘስዓቦ ዕልቕልቕ ዓሰርታት ሰባት ደሃዮም ከም ዝጠፍአ ተገሊጹ። በቲ ባህርያዊ ሓደጋ ዓሰርታት ኣሽሓት ከም እተመዛበሉ ዝሕብሩ ሰብ መዚ እታ ሃገር፣ ኣብ ትሕተ ቅርጺ ከቢድ ሃስያ ከም ዝወረደ ኣረዲኦም። እዚ ከምዚ ኢሉ እንከሎ፣ በቲ ዕልቕልቕ ርእሰ ከተማ ኒያሚ ዝያዳ ካልኦት ከተማታት ከም እተሃስየት ዘመልከቱ ጸብጻባት፣ ብርክት ዝበላ ኣባይቲን ቀንዲ መስመራት መጓዓዝያ ምድርን ዕንወት ከም ዝወረዶ ይሕብሩ። ኣብ ኒጀር ኣብ ዝሓለፈ ወርሒ ሰነ ብዝተኸስተ ዕልቕልቕ ብውሕዱ 40 ሰባት ከም ዝሞቱ ይግለጽ። ሰሜን ኮርያ ብ 29 ነሓሰ ድሕሪ ዘካየደቶ ፈተነ ባለስቲክ ሚሳይል፣ ጃፓን ካብ ኣሜሪካ ዝተራቐቐ መከላኸሊ ሚሳይል ክትገዝእ ጠለብ ኣቕሪባ። እቲ ጸረ ሚሳይል ካብ ሰሜን ኮርያ ክስዕብ ንዝኽእል መጥቃዕቲ ንምክልኻል ምዃኑ ሰብ መዚ እታ ሃገር ሓቢሮም። እቲ ሰሜን ኮርያ ዘካየደቶን ልዕሊ ክሊ ኣየር ጃፓን ዝሓለፈን ባሊስቲክ ሚሳይል ንጃፓን ጥራይ ዘይኮነ ንሃገራት ፓሲፊክ እውን ከም ዘሻቐለ ጸብጻባት የረድኡ። ነቲ ፈተነ ብትሪ ዝኾነነት ጃፓን ቀጥታዊ ልምምድ ጸረ ሚሳይል ከም ዘካየደት ዝፍለጥ እዩ። ካብ ጃፓን ከይወጻና፣ ቀዳመይቲ ሚኒስተር ብሪጣንያ ተሬዛ ሜይ ኣብ ጃፓን ናይ ሰለስተ መዓልታት ናይ ስራሕ ምብጻሕ ንምፍጻም ሎሚ 30 ነሓሰ ከተማ ቶክዮ ኣትያ። ተሬዛ ሜይ ኣብታ ሃገር ኣብ እትጸንሓሉ ንግዳውን ዲፕሎማስያውን ዝምድናታት ንምምዕባል ምስ ጃፓናዊ መዘናኣ ሺንዞ ኣበን ካልኦት ሰበ ስልጣንን ክትዝቲ መደብ ኣሎ። እዚ ከምዚ ኢሉ እንከሎ፣ ኣብ ጃፓን ናይ ፈለማ ምብጻሕ ትፍጽም ዘላ ሜይ ንቅልውላው ሓውሲ ደሴት ኮርያ ኣመልኪታ እውን ክትዘራረብ ትጽቢት ይግበር። ሩስያ ኣብ ዝመጽእ ወርሒ መስከረም ምስ ቤላሩስ ከተካይዶ ወጢና ዘላ ወታደራዊ ልምምድ ንርእሰ ምክልኻል ዝዓለመ ምዃኑ ሚኒስትሪ ምክልኻል እታ ሃገር ገሊጹ። እቲ ሚኒስትሪ ነዚ ዝሕብር ዘሎ፣ ሃገራት ምዕራብ ነቲ ልምምድ ዘለወን ተቓውሞ ይገልጻ ኣብ ዘለዋሉ እዋን እዩ። እቲ ካብ 14 ክሳብ 20 መስከረም ኣብ ሰለስተ ዞባታት ሩስያን ገለ ዞባታት ቤላሩስን ዝካየድ ልምምድ፣ ወታደራዊ ዝምድና ክልቲኤን ሃገራት ንምድንፋዕ እውን ኣበርክቶ ከም ዝህልዎ እቲ ሚኒስትሪ ኣረዲኡ። ኣብቲ ልምምድ ኣስታት 12,000 ሰራዊት ክልቲኤን ሃገራት ክሳተፉ ምዃኖም ተፈሊጡ ኣሎ። መንግስቲ ኢራቕ ኣብ ቀረባ እዋን ምሕራር ከተማ ተል ዓፈር ብወግዒ ክእውጅ ምዃኑ ኣፍሊጡ። ቀዳማይ ሚኒስተር እታ ሃገር ሓይደር ኣል ዓባዲ ብ29 ነሓሰ ኣብ ዝሃቦ መግለጺ፣ ዝሰፍሐ ክፋል ከተማ ተል ዓፈር ኣብ ትሕቲ ሰራዊቱ ከም ዝኣተወ ብምሕባር፣ ኣብ ዝሓጸረ ግዜ ነጻ ከም እትወጽእ ኣረዲኡ። ዕላማ ናይቲ ዝካየድ ዘሎ ውግእ ንዳዕሽ ካብታ ከተማ ንምውጻእ ዘይኮነ፣ ንምድምሳስ እዩ ዝበለ ቀዳማይ ሚኒስተር ኣል ዓባዲ፣ ኣብ ልዕሊ እቲ ዕጡቕ ጉጅለ ከቢድ ሰብኣውን ንዋታውን ክሳራ ይወርድ ከም ዘሎ ገሊጹ። ዳዕሽ ድሕሪ ምዝዛም ውግእ ከተማ ተል ዓፈር ኣብ ዒራቕ ባይታ ከም ዘይህልዎ እዩ እቲ ቀዳማይ ሚኒስተር ዝሕብር። ሰራዊት ዒራቕ ልዕሊ 70 ሚእታዊት ስፍሓት እታ ከተማ ከም እተቖጻጸረ ዝሓለፈ ሰሙን ምሕባሩ ጸብጻባት የመልክቱ። ኣብ ብራዚል መንከስቲ ጣንጡን ብአን ዝስዕብ ሕማም ዓሶን ንምቁጽጻር ዝተኸትባ ጣንጡ ናብ በረኻታት ብምዝርጋሕ ዝካየድ ሜላ ተኣታትዩ። እተን ጣንጡ ንናይ ምትሕልላፍ ሕማም ዓቕመን ዘዳኽም መድሃኒት ተኸቲበን ናብ በረኻታት ይፍነዋ ከም ዘለዋ፣ እቲ ፈተነ ዕዉት ምስ ዝኸውን ድማ ብዝሰፍሐ መልክዑ ክስርሓሉ ምዃኑ ሚኒስትሪ ጥዕና ብራዚል ገሊጹ። እዚ ሜላ እዚ ሕማም ዓሶ ንምግታእ ንዝካየድ ጻዕሪ ንምዕዋት እወታዊ ተራ ክህልዎ ከም ዝኽእል ተመራመርቲ ጥዕና ኣሚቶም። እዚ ኣብ ጣንጡ ተፈቲኑ ዘሎ መድሃኒት ኣብ ጥዕና ሰብ ዘምጽኦ ጉድኣት ከም ዘየለ እቶም ተመራመርቲ ብተወሳኺ ሓቢሮም። ኣብ ስፓኛ ኣካል ባህሊ ህዝቢ እታ ሃገር ዝኾነ ዓመታዊ ፌስቲቫል ምትህርራም ብኮሚደረ ሎም 30 ነሓሰ ተኻይዱ። ኣብዚ ኣብ ከተማ ባኖል ዝተኻየደ ፌስቲቫል ልዕሊ 20,000 ሰባት ከም እተሳተፉን 160,000 ኪሎ ኮሚደረ ከም ዝሃለኸን ተፈሊጡ። ቁጽሪ ተሳተፍቲ ዓመታዊ እናወሰኸ ይመጽእ ከም ዘሎ ዘመልከቱ ወደብቲ ናይቲ ፌስቲቫል ኣታዊታት ቱሪዝም ክብ ኣብ ምባል እወታዊ ተራ ከም ዝጻወት ኣረዲኦም።